لومي نصنعو خفلي كابنا يوحنس مقراف 10 كاب 37 كساب 50 كمت كلاتكم حسابكم كتبوا زصناحكم مالتي سلازي كاب 37 كساب موداتا كنببمو بقطتا نابتنتا شمو خيده مالتي يسوس غويتاي امين يسوس كريستوس غويتاي انتاي بلسي كاب 37 كساب 50 سي እዚ ክንድዚ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱ እቲ ነብይ ኢሳይያስ ጎይታይ ንምስክርና ከመን ኣመኖ ቅልጽም እግዚአብሔር ከንመን ተጋሃደ ዝበሎ ቃል ምእንቲ ክፍጸም ብኡኡ ኣይ ኣመኑን ድማ ኢሳይያስ ከም በሓድሽ በእንቶም ከይሪኡ ብልቦም ከየስተውዕሉ ከይምለሱን ኣነ ኸ ከይምህሮምሲ ዓይንቶም ኣወረ ልቦሙን ኣትረረ ኢልዩሞ ስለዚ ምእማን ሰኣኑ ኢሳይያስ ክብረቱ ርኢዩ ብዛዕቡ ተዛረበ ዝበለ ምስናይዚ ግና ብዙሓት ካብ መኳንንቲ ብኡ ኣመኑ ግናኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብ ሊጾም ስለ ዝፈተው ካብ ቤት ጸሎቶም ምእንቲ ከይሰግዎም ብሰሪ ፈሪሳውያን ኣይገሃዱን ኢየሱስ ግና ጨደረ በለውን በኣይ ዝኣምን በቲ ዝለኣኸኒ ዝኣምን በኣይ ኣይኮነ ዝኣምን ንኣይ ዝርኢ ነቲ ዝለኣኸኒ ሪኦ እቲ በኣይ ዝኣምን ዘበለ ኣብ ጸልማት ምእንቲ ከይነብር ኣነ ብርሃን ኮይኑ ናብ ዓለም መጽኤ ኣለኹ ኣነ ንዓለም ከድሕን ደኣምበር ንዓለም ክፈርድ ኣይመጻኹን እሞ ንቓለይ ሰሚዑ ዘይሕልዎ እንተሎ ኣነ ኮንኩን ዝፈርዶ ኣነስ እቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝ ሂቡን እምበር ካብ ርእሰይ ኣይዛረብን እሞ እታ ትእዛዙ ናይ ዘለዓለም ህይወት ምዃና እፈልጥ ኣለኹ እምበኣርሲ እቲ ኣነ ዝዛረቦ ከምቲ ኣቦ ዝነገረኒ ከምኡ ይዛረብ ዘለኹ ነቲ ዝነቐንን ዘረባይ ዘይቅበሎን ከዓ ዝፈርዶ ኣሎ እዚ ኣነ ዝዛረቦ ዘለኹ ቃል ንሱ በታ ዳሕረይቲ መዓልቲ ክፈርዶ እዩ አሜን እዚ ክፍሊ እዚ ካብ ናይ ዝሓለፈ ሰሙን ዝቐጸለ ክፍሊ እዩ ዝሓለፈ ሰሙን ከም ዝረኣናዮ ኢየሱስ ነቶም ኣብ ዙርያኡ ዝነበሩ ንርእሶም ከም ደቂ ብርሃን ዝቆጽሩዋ ኣብ ድቕ ዝበለ ጸልማት ከም ዝነብሩ ዘይፈልጡ ነቶም ካብኡ ንላዕሊ ከም ዝፈልጡ ብዙሕን ውሕድን ዝዛረቡ ዝነበሩ ካብቲ ተሸሚሞምሉ ዘለው ዓቢ ደልሃመት ክወጽሉ ዝኽእሉ እንኮ መንገዲ ናብ ብርሃን ክመጹ ከም ዘለዎም እቲ ብርሃን ኣብ ማእኸሎም ከሎ ጸልማት ከርከቦም ብርሃን ከለዎም ብብርሃን ክመላለሱ ከም ዘለዎም ደቂ ብርሃን ክኾኑ ብብርሃን ከኣምኑ ከም ዘለዎም ተዛሪቡ ካብ ገጾም ከም ተሓበ ርኢናይና ኣብ ዝሓለፈ ሰሙን ደዋቢልና ነርና ኣብ ዝሓለፈ ሰሙን ብደንብ ከይተዛረብናሉ ትንክፍ ኣቢልና ዝሓለፍናዮ ግን ከዓ ኣጸቢቕና ክንዛረበሉ ዝግባእ ሓሳብ ንናይ ሎሚ መጽናዕቲ ክዳሎ ከለኹ መንፈስ ቅዱስ የዓይንተ ከፊቱ ዘርኣይኒ ቃል ቁሩብ ንድሕሪት ምልሲለ ከሪኤኩም ደስ ይብለኒ ጎይታ ኢየሱስ ኣብ ቁጥር 35 36 ነቶም ክርስቶስ ንዘለዓለም ከም ዝነብር ደኣ ካብ ሕጊ ሰማዓና ንስኻ ግና ከመይልካ ካብ ወዲ ሰብ ልዕል ክብል ይግብኦ ይትብል ዘሎኻ እቲ ወዲ ሰብ እቲ ከንታዋይ ኢሎም ዝበሉ ክምልሰሎም ከሎ እንታይ ኢሉ ነይሩ ዝሓለፈ ሰሙን ዘጽናዕናዮ ሽዑ ኢየሱስ ገና ንቁሩብ መዓልትታት ብርሃን ኣብ ማእኸልኩም ኣሎ ጸልማት ከይርከበኩም ብርሃን ከለኩም ተመላለሱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥኒ ደቂ ብርሃን ክትኮኑስ ብርሃን ከለኩም ብብርሃን እመኑ በሎም ኢየሱስ እዚ ተዛሪቡ ካባታቶም ከይዱ ተሓብ ይብለና ዮሐንስ 12 ካብ 35 ክሳብ 36 ኣነ ክዛረበሉ ደልየ ዘለኹ ሓሳብ ኣብ ቁጥር 35 ዘሎ ሓሳቢ ጎይታ ኢየሱስ እንታይ ኢልዎም ገና ንቁሩብ መዓልቲ ብርሃን ኣብ ማእኸልኩም ኣሎ ምስ በለ ቀጺሉ ዝበሎ ወሳኒ ቃሊ ቅዱሳን ክነቕልበሉ ዝግባአና ቃሊ ጎይታ ኢየሱስ ገና ቁሩብ መዓልቲ ብርሃን ኣብ ማእኸልኩም ኣሎ ምስ በለ ጸልማት ከይርከበኩም ብርሃን ከለኩም ተመላለሱ ምክንያቱም እቲ ብጸልማት ዝመላለስ ናብ ዝኸዶ ስለ ዘይፈልጥ ኢሉ ኩላህና ነታ ጸልማት ከይርከበኩም ትብል ቃል ነስምረላ መንፈስ ቅዱስ ነዚ ቃል እዩ ከም በሓድሽ ከም ዝሪኦ ገይሩን እግዚአብሔር ይመስገን አሜን ጸልማት ከይርከበኩም ማለት እንታይ ማለት እዩ ጸልማት ከይርከበኩም ማለት ቀሊል ቃል ኣይኮነን ቅዱሳን ትርጉም እታ ከይርከበኩም ትብል ቃል እንተ ተረዲኢና ጥራዩ ኢየሱስ ኣብዚ እንታይ ዓይነት መልእኽቲ የመሓላልፈሎም ከም ዘሎ ክንርዳእ ንኽእል ኢየሱስ ጎይታይ
እታ ከይርከበኩም ትብል ቃል ብግሪክ እንታይ ትብሎ እንታይ ዝባሃል ብግሪክ መሲልኩም ካታላምባኖ ይብሎ ኢዮብ ጽቡቅ ገይረ ተዛሪበ ያዶ ወይ ተይደሓወይ ካታላምባኖ ይብሎ ትርጉሙ ኸዓ እንታይ ማለት መሲልኩም ብኢድካ መሓዝ ምቁጽጻር አገልጋሊ ምግባር ሙናን ሙሳድ መሓዝ ምምራኽ ብዘይ ምድንጓይ ተቀላጢፍካ ናትካ ምግባር ሙራስ ምምንዛ ምምንጣል ሙናን ገንዘብካ ንብረትካ ምግባር ሙጉባጥ ነፍስ ወከፍ ስጉምቲ ምቁጽጻር ወይ ምብላጽ ዝብል ትርጉም አለው ቅዱሳን እታ ከይርከበኩም ትብል ቃል ቀላል ቃል አይኮነትን ቅዱሳን ሰይጣን ኢዱ ከይምበረልኩም ኮሎ ቢኢዱ ከይሓዘኩም ኮሎ ከይተቆጻጸረኩም ኮሎ ባሪያናቱ ከይገበረኩም ኮሎ ኣብ ትሕቲ ቁጽጽሩ ከእተወኩም ኮሎ ነፍስ ወከፍ ስጉምትታትኩ ከይተቆጻጸረ ኮሎ ይዝብሎም ዘሎ ተስፋ ኮለኩም ይዝብሎ ዘሎ ንእግዚአብሔር ቃል ኣብ ቀዳማይ ጴጥሮስ ምዕራፍ 5 ቁጥሪ 8 እንታይ ይብልሲ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም አንበሳ ኮይኑ ይዘውራሎሞ ተጠንቀቁ ንቁሑ ይብለና ካብዚ ክንንብቦ ጸናሕና ዲያብሎስ እንታይ ዓይነት ካራክተር ዘለዎ ተበላጻይ ከም ዝኾነና ጊዜን አጋጣሚን ከም ዝጥቀም ከም ዝኾነና ካብዚ ቃል ዝንርዳ ጎይታ ኢየሱስ እምበኣር ነዚ ኸረድኦም ስለዝደለዩ ጸልማት ከይርከበኩም ማለት እቲ ተበላጻይ በቲ ዝረኸቡ አጋጣሚን እድል ተጠቂሙ ከይተበለጸልኩም ከይገውበጠኩም ኣብ ትሕቲ ቁጽጽሩ ከይእተወኩም ከይወሰደኩም ከይማረኸኩም ከይመንዛኣኩም ባሮቱ ናቱ ገንዘቡ ንብረቱ ከይገበረኩም ነፍስ ወከፍ ስጉምትታትኩም ከይተቆጻጸሮ ማለት እግዚአብሔር ስሙ ይባረክ ኢየሱስ ኣብዚ በሐጽሩ ሕጂ ናይ ምምላጥ ዕድል ኣለኩም እሞ አምልጡ ብርሃን ኮለኩም ብብርሃን ተመላለሱ ብብርሃን እመኑ ደቅ ብርሃን ኩኑ ይዝብሎም ዘሎ ክብርን ጎይታ ይኹን አሜን ዶ እግዚአብሔር ንነፍስ ወከፍና እዚ ምስጥር እዚ ብመንፈሱ ገይሩ ይግለጸልና አሜን ዶ ካል ጎይታ ኢየሱስ ጸልማት ከይርከበኩም ብርሃን ኮለኩም ተመላለሱ ክብል ኮሎ ጸልማት ብርግጽ ከም ዝመጽእ ወይ ይመጽእ ከም ዘሎዩ አቀድሙ ዝሕብሮም ዘሎ ንጸልማት አይስዕሮኒ ቅዱሳን ንጸልማት አይስዕሮኒ ንጸልማት ብጀካ ብርሃን ካል አይስዕሮኒ ዝስዕሮ የለን ስለዚህ ኸአይ ጎይታ ኢየሱስ ብብርሃን አሚኖም ደቅ ብርሃን ክኾኑ ሓያል መልእኽቲ ነቲ ህዝባ መሓላሊፉሎም ኣብ ዮሐንስ 1:5 ከይና ከነንብብ ኮለና ነዚ ሓቂ እዩ ዝነግረና እንታይ ይብለና ብርሃን ውን ኣብ ጸልማት የብርህ ጸልማት ግና ኣይሓዞን ይብለና ጸልማት ንብርሃን ናይ መሓዝ ዓቕሚ ወይ ሓይሊ የብሉን ብርሃን ክመጽእ ኮሎ ጸልማት ብጀካ ሰላሒሉ ክኸይድ ካል ምንም አማራጽ የብሉን ኢየሱስ እምበኣር ነዚ ሓቂዩ ምስ እዚ ህዝቢ ሎሚ ድማ ንዓይና ኣሃትኩምን ዝነግረና ዘሎ እግዚአብሔር ስሙ ይባረክ ንእግዚአብሔር ቃል ጽቡቅ ጌርኩም ስምዑኒ መንፈስ ቅዱስ ብዘይ ምኽንያት አይኮነን ናብዚ ቃል ዝመልሱኒ ምኽንያቱም ዝበሃል ስለዘሎ ወይ ነፍስ ወከፍና ንእግዚአብሔር ቃል ኣብ ኤፌሶን 5 ካብ ቁጥሪ 8 ክሳብ 10 እንታይ ይብልሲ ፍረ ብርሃን ብሰናይ ዘበለን ብጽድቅን በሐቅን እዩ ቀደም ጸልማት ነርኩም እሞ ብጎይታ ግና ሕጂ ብርሃን ይኹም ቀደም እንታይ ነርኩም ጸልማት ነርኩም እሞ ብጎይታ ግና ሕጂ ብርሃን ይኹም ንጎይታ ዘሕጉሶ እናመርመርኩም ከም ደቅ ብርሃን ኮይንኩም እንታይ ገበሩ ተመላለሱ ኢሉና ሐዋርያ ጳውሎስ ኣብዚ ሐዋርያ ጳውሎስ ኣብ ጸልማት ትነብሩ ነርኩም አይኮነን ዝብለና ዘሎ ትሰምዑን ደለኹም ሐዋርያ ጳውሎስ ኣብ ጸልማት ትነብሩ ነርኩም አይኮነን ዝብለና ዘሎ ቀደም ንስኻትኩምን ጸልማት ነርኩም ይዝብለና ዘሎ ጎይታን በኣር ጸልማት ከይርከበኩም ብርሃን ኮለኩም ተመላለሱ እቲ ብጸልማት ዝመላለስ ናብ ዝኸዱ አይፈልጥን እዩ ደቂ ብርሃን ክትኮኑስ ብርሃን ኮለኩም ብብርሃን እመኑ ክብሎም ኮሎ ብዛዕባ ናይ ማንነት ለውጢ ዝዛረብ ዘሎ አሜን ዶ
ከምቲ ሐዋርያ ጳውሎስ ቀደም ጸልማት ነርኩም ብጎይታ ግና ሕጂ ብርሃን ኢኹም ዝበሎ ጎይታውን ኣብዚ ናይ ማንነት ለውጥ ክገብሩ ከም ዝግብኦም እዩ ኣብዚ ንነፍስ ወከፍ ጻውዒ ዝገብር ዘሎ ኢየሱስ ክርስቶስ ተማልሎም ንዘለዓለም ንሱ ጎይታ ጎይታ ኣብ ህይወት ነፍስ ወከፍና ነዚ ገይሩ ንሕና ኣብ ጸልማት እንነብር ዝነበርና ጸልማት ዝነበርና ንዓና እዩ ደቂ ብርሃን ገይሩና ጎይታ ኢየሱስ ነቶም ብስሙ አሚንና ውሉድ ዝኾንና ባዕሉ ብዛዕባ ማንነትና ክዛረብ ከሎ ኣብ ማቴዎስ 5 ካብ 13-16 እንታይ ኢሉ ንስኻትኩም ጨው ምድሪ ኢኹም አሜን ጨው አይነበርና ነኮነና ጨው መቀረቱ ተኸደ ብምንታይ ይምቅር ብሰብ ክርገጽ ንግዳም ምድር ባዩ ተዘይኮይኑ እምበር ዝጠቅም የብሉ ምስበለ ንስኻትኩም ብርሃን ዓለም ኢኹም አሜን አነ ንስኻትኩም ብርሃን አይነበርና ጎይታ ህይወትና ምስ መጸግና ብርሃን ተቀየርና ቀጢሉ ታይሉ ኣብ ከረን ዘላ ከተማ ክትክወል አይከአላኒዩ መብራህቲ ኣብ ቤት ንዘሎ ኸብርህ ኣብ ቀዋሚ ቀንዴል ክሰቅሉ ወንበር ኣብ ትሕቲ ኸፈር ከምብሮ ኣብርህዎንም ከምኡኻ ነቲ ጽቡቕ ግብርኹም ሪኦም ኣብ ሰማይ ንዘሎ ኣቦኹም እንተ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ኢሉና ጎይታ ስምዑን ቅዱሳን ጎይታ ኢየሱስ ጸልማት ከርከበኩም ብርሃን ኮለኩም ተመላለሱ እቲ ብጸልማት ዝመላለስ ናብ ዝኸዱ አይፈልጥን እዩ ደቂ ብርሃን ክትኮኑስ ብርሃን ኮለኩም ብብርሃን እመኑ ክብለና ሆሎም በዓር ብብርሃን አሚንኩም ብርሃን ዓለም ኩኑ ናይ ማንነት ለውጢ ግበሩ ዝብለና ዘሎ ኢየሱስ ክርስቶስ ጎይታ ኣብዚ ጎይታናን መድኃኒናን ኢየሱስ ክርስቶስ ናይ መወዳእታ መጸዋዕታ እዩ ነቶም ንማንነቱ ኣብ ሕቶ ምልክት ዘእተው ነቲ ዝነብሩሉ ናይ ጸልማት ቦታ ጽቡቕ ጌርኩም ስምዑኒ ነቲ ዝነብሩሉ ናይ ጸልማት ቦታ ካብ ምልመማዶም ዝተለዓለ ኣብ ዲቕ ዝበለ ጸልማት ይነብሩ ከም ዘለው ዘይፈልጡ ህዝቢ ዝገብር ዘሎ ነቲ ናይ ኢየሱስ ጻውዒ ዘይተቀበሉ ዘበሉ ከምቲ ኢየሱስ ባዕሉ ተዛረቦ ጸልማት ከም ዘርክቦም ፍሉጥ ምክንያቱም ጎይታ እተምልጡላ ዝግባ ሰዓት ሽዓ ከም ዝኾነት ሕጂ ከም ዝኾነት ብግልጽ አቀዲሙ ስለ ዝነገሮም ማለት እዩ ስምዑን ቅዱሳን አቦታትና ዝምስልዎ ምስል አሎ ኣብ ዓድና እዚ ምስላዚ በቃ ዝተለምደ ምስላይ እንታይ ይብሉ ኩሉ መዓልቲ ደሃን ሓንቲ መዓልቲ ዘይደሃን ይብሉም ሓቀይዶ ንሕናውን ንጥቀመላይና እዚ ሓቂ አባሃላይ ቅዱሳን መጽሐፍ ቅዱስናውን ይድግፎይ መጽሐፍ ቅዱስና ብዛዕባ ምጽአት ክዛረብ ከሎ ኣብ ቀዳማይ ተሰሎንቄ 5:3 ከምዚ ይብል ግናኸ ኣሕዋተይ እታ መዓልቲ ጎይታ ከም ሰራቕ ኮይና ብለይቲ ከም ትመጽእ ባዕልኻትኩም አርጊጽኩም ትፈልጥይኹም እሞ ብናይ ዘመናትን ግዚያትን ክንጽሕፈልኩም አይልየኩምን ምስበለ ሰላምን ደሃን ይኽብሉ ከለው ንጥንስቲ ቅልውላው ከም ዝሕዛ ሽዑ ጥፍአት ብድንገት ይመጾም ከተውን አይከምልጡንም ይብል ንስኻትኩም ግና ኣሕዋተይ ኩላትኩም ደቂ ብርሃን ደቂ መዓልትን ኢኹም እሞ እታ መዓልቲ እቲኣ ከም ሰራቕ ከይትመጻኩም ሲ ክትመጻና ትኽእል እያ ማለት እዩ እታ መዓልቲ ከም ሰራቕ ከይትመጻኩም ሲ እዚ ኮንዲሽናል ማለት እንታይ እዩ አይ ዶንት ኖ በትግርኛ ኮንዲሽናል ኣብ ጸልማት አይኮንኩምን ዘሎም ንሕና ናይ ለይትን ናይ ጸልማትን አይኮናን ደግም ንንቃህ ንጠንቀቕ እምበር ከምቶም ካልኦት አይንደቅስ ኢሉ ተደቂስካ ጎይታ ከም ሰራቕ ክመጻከይ ከይተዳለኻ ክትጸንሖ ትኽእል ኢኻ ለይቲ እንድቅሰሉ እንዓርፈሉ ግዜ እዩ ኩሉ ሰብ ዝድቅስ አይኮናን ዲ ቅዱሳን ለይቲ እንድቅሰሉ እንዓርፈሉ ግዜ ብለይቲ ክብለና ከሎ ጽቡቕ ጌርኩም ስምዑን ቅዱሳን ብለይቲ ክብለና ከሎ ከይተዳለና ከለና ማለት እዩ እታ ለይቲ ተመልክቶ ዘይምድላው ማለት ከይተዳለኻ ከለኻ ማለት እዩ ሰራቕሲ ተዳሊኻ ይመጻካኒ ሎም ሰራቕ ክመጻካ ኢሉ ደውሉ ይኮነን ዝመጻካ ሰራቕ ክመጽእ ከሎ ምስ ደቀስካ ምንቅስቃስ ከም ዘይሎ ብትገዛ መሰረጋገጸ እዩ ሰራቕ ዝመጽእ ወይ ኣብ ገዛ ምህላውካ መሰረጋገጸ ዝመጽእ ዋላ ኳነ ንስኻትኩምን ደቂ ብርሃን ደቂ መዓልቲ እንተኾንና እቲ ለይቲ ንኹላህና ለይቲ እዩ ሓቀይዶ ሓደ ሰብ ምሳያለዶ ዋላ ንስኻትኩምን ደቂ ብርሃን ደቂ መዓልቲ እንተኾንና እቲ ለይቲ ንኹላህና ለይቲ እዩ ልክ ኣብ ህይወት እተን 5 ለባማትን 5 ኣያሱ ደናግልን ዝበጽሐ ኣብ ህይወትና ክበጽሕ ይኽእል እዩ 10 ደናግል ደቂሰኔን ኣይደቀሳን
እንዴን ቅዱሳን እንታይ እተን ሓሙሽተ ለባማት ካብተን ሓሙሽተ አያሹ ዝፈለን እንድሕር ኢልና እተን ሓሙሽተ አያሱ ደናግል ዘይተዳለዋ ክነሰን እተን ሓሙሽተ ለባማት ግና ድልዋት ስለዚ ጸንሓ ጥራይ ፍልልየ እተን ሓሙሽተ ለባማት ምስትመርዓዊ ናብቲ ዝተዳለወ መርዓ ከኣትዋ ዝኸኣላ ስለዘይደቀሳ ኣይኮናን ሓቀይዶ ቅዱሳን ስለዘይደቀሳ ኣይኮናን ስለነቂሕን ስለዚ ጸንሓ ኣይኮናን ናብቲ ናይ መርዓ ወይ ድማ ናብ መርዓ ምስትመርዓዊ ዓጅበነው ኣትየን ኣቀድመን ግን እዚአን ምድላዋት ዝገበራ ስለዚ ክዳልዋ ስለጸንሓ ተዳልየን ስለዚ ጸንሓ ነቲ ካብአን ዝጥለብ ነገር ኣቀድመን ኣማሊአን ስለዚ ጸንሓ እዩ እተለባማት ኣቀድመን ስለተዳልየን ስለጸንሓ ጥራየን ናብቲ መርዓዊ ምስትመርዓዊ ከኣትዋ ክኢለን እተን ኣያሹ ግና ነቲ ክዳልዋሉ ዝግባአን ግዜ ብግቡእ ስለዘይተጠቀማሉ ዋላ እኳ ክሳዕ ናይ መወዳእታ ሰዓት ምስተለባማትን ተጸንሓ ጽቡቅ ገርኩም ስሙ ክሳዕ መወዳእታን ጸንሐን ኣይኮነን ዲ ቅዱሳን ክሳዕ መርዓዊ መጽኢሎ ክትቅበልኦ ተዳለዋ ዝብል ድምጽ ዝመጽሲ ጸንሐን ናይ ምጽናሕ ጉዳይ ኣይኮነን ኣብ ቤተ ክርስቲያን ስለዘለኻ በቃ ሴቪኻ ማለት ኣይኮነን ትዳለው ደለኻ ነቲ መርዓዊ ንምቕባልሲ ድሉ ደለኻ ኤኒ ታይም ትመርዓዊ ክመጽእ ይኽእል ይናበለ ሰባኻይና ሰበኸካ ዝምህርና መሃረካ ሆሎ ኣቀዲምካ ዘይትዳለው እንድሕር ኮይንካ ጢናኻ መልኢኻ ዘይትጸንሕ እንድሕር ኮይንካሲ you will be surprise ክትከውን ኢኻ ሰርፕራይዝ ክንከውን ኢና ዋላ እኳ ክሳብ መወዳእታ ምስተለባማትን ተጸንሓ ኣብ መወዳእታ ኣብ ልዕሊአን ማዕጾ ይተዓጺ እወ ናይ ቀደም ኮሙ በቃ ሙሽራ በቃ ሰርገኛ መጣ በርበሬ ቀንጥሱ ይባሃል ነይሩ ማለት ኣብ መወዳእታ ኣብ ልዕሊአን ማዕጾ ተዓጺ ቅዱሳን ስለዚ ኸኣዩ ሐዋርያ ጳውሎስ ኣብዚ ክነንብቦ ጸናሕና ቃል ኣብዚ ከምበልኩም ዝጸናሕኩ ቃል ኣብ ተሰሎንቄ እንታይሉና ደጊም ንንቃህን ንጠንቀቅን እንበር እስከ ሁላትኩም ኮሚልኩም ጸሓፉ ንንቃህን ንጠንቀቅን እንበር ከምቶም ካልኦት አይን ደቅስ ኢሉ መኺሩና ዘሎ ወይታን ነፍስ ወከፍና ይንቃህና አሜን ዶ ቅዱሳን ካብ ዝኾነ ጊዜ ካብ ዝኾነ ዘመን እዚ ዘመን እዚ ክነሓሉ ዝግባአና ዘለዎ ዘመን እዚ ከምቲ ጎይታ ኢየሱስ ጸልማት ከይርከበኩም ኢሉ ጸልማት ይመጽኸም ዘሎ ከምልጡ ከም ዘለዎም ዝነገሮም ኣነ ንስኻትኩምን ነቲ ኣብ ጸልማት ምህላው ዘይፈልጥ ህዝቢ ብርሃን ክንኮኖ ብብርሃን አሚኖም ደቅ ብርሃን ክኾኑ ብብርሃን ክመላለሱ ከም ዘለዎም ክንነግሮም ሓላፍነት አለና ኣነ ንስኻትኩምን ድማ ከም ደቅ ብርሃን ክነብር ጎይታ ነፍስ ወከፍና ጸግኡ የብዛሐና አሜን ዶ ጎይታ ስሙ ይባረክ ዝሓለፈ ሰሙን ነዛ ከይተ በቃ ነዚ ከምቲ ዝግባእ ተዛሪብናሉ ስለዚ ሓለፍናዩ ንድሕሪት መንፈስ ቅዱስ መሊሱ እንደገና ከም ዝዛረበሉ ገይሩ እግዚአብሔር ስሙ ይባረክ ናብናይ ሎ መዓልቲ መጽናዕትና ክንምለስ ኮለና 37 እንታይ ይብልሲ እዚ ክንድዚ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱ እቲ ብነብይ ኢሳያስ ጎይታይ ንምስክርና መን ኣመኖ ቅልጽም እግዚአብሔር ንመን ተጋሃደ ዝበሎ ቃል ምእንቲ ክፍጸም ብኡ ኣይ ኣመኑን ይብለና ማይ ጉድነስ እቲ ጽቡቅ ገርኩም ስሙዑኒ አንቶይ ጸቂጦም ተዛሪቡሎም እግዚአብሔር ስሙ ይባረክ ኣነውን ሕጂ ኣስሚረ ክዛረበሉ ባህ ይብለኒ እንታይ ይብል እቲ ኣብ ቅድሚኦም ዝብል ቃል ወሳኔ ቅዱሳን ኣብ ቅድሚኦም ኢየሱስ ንኹሉ ተኣምራት ኣብ ቅድሚኦም ይዝገብሮ ነይሩ ነቲ ካብ ኣፍ ኢየሱስ ዝወጽእ ቃል እንተ ዘይኣመኑ ነቲ ንቃሉ ዘሰንዮ ዝነበረ ተኣምራት ሪኦም ከኣምኑ ምተጎብኦም ነይሩ እዞም ሰባት ግን ብዘይ ምእማኖም ቅድሚ ዘመናት ብነብይ ኢሳያስ ተነግረ ትንቢት ኣብ ኣታቶም ክፍጸም ኮሎ ንሪ ናብ ሉቃስ 24:19 ከይድና ክነንብብ ኮለና ነቲ ሰብ ኤማሁስ ንኢየሱስ ባዕሉ ብዛዕባኡ ክዛረቡ ኮሎ ዝተዛረቡ ቃልና ኣብኡ ንረኽቦ እዞም ክልተ ሰባት ብዛዕባ ኢየሱስ ክርስቶስ ብዛዕባ ኢየሩሳሌም ዝተፈጸመ ኢየሱስ ክርስቶስ ኣብ ዝነግርዎ ሰዓት እንታይ ኢሎም ንሳቶም በልዎ ኢየሱስ ማለት እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ቃልን ከኣሊ ነብይ ዝነበረ ሰብኣይ ብምባል ኢየሱስ ብቃል ጥራይ ዘይኮነ ብግብሩን ከኣሊ ከም ዝነበረ ነቲ እየ ዝበሎ ኮይኑ ከም ዘርአዮም ብዛዕባ ኢየሱስ ኣብዚ ሓቀኛ ምስክርነት ክምስክሩ ከለው ኢና ንሪ እቲ ቅልጽም እግዚአብሔር ንመን ተጋሃደ ዝብል ቃል ነፍስ ወከፍና እንታይ ማለት ምዃኑ አጸቢቕና እንፈልጦ አገዳሲ ቅዱሳን ኣለኹም ዶ ምሳይ ቅልጽም እግዚአብሔር ንመን ተጋሃደ ክብለና ሆሎ እታ ቅልጽም ትብል
بالقال نحيلي نقبت نردئت نسلطان نعقمي نأخالو نبرتا اغزابير زملكتي امين دو اتا قلصم تبالقال قلصم طراي كونتن ترغوما قلصم زريئنا نحيلي نعبت نردئت نسلطان نعقمي نأخالو نبرتا اغزابير زملكتي يسوع كريستوس غويتاي سلازي ابزي يوحنس غويتاي نمسكرناخ من امنو قلصم اغزابير نمن تغحد خبل كولو حيل اغزابير ابيت اغزابير ردئت اغزابير سلطان اغزابير اقم اغزابير اخالو اغزابير برتا اغزابير نمن تغحد مالتي امين نزي نغرزي من استبحالو يزبلنا زلو يسوع غويتاي غويتا يسوع بزعبا ماننتو ززاربو ماننتو زغلصو قصر زيبلوم تأمراتات اغلغلوتو حديلو كاب جمرولو معالتي اب قدمي عينتوم غيري حقيده قدسان نفس وكف اتب يسوع زغبرو زنبرو تأمراتات كاب مخوانو محاليفوم بزعبا ماننت يسوع ززاربو ماننت يسوع زرغاغصو تأمرات يم يسوع غويتاي نابكالوت وانجيلات كيكدنا نايز وانجيل صحافي يوحنس مزغيبولنا زلو شعات تأمرات انترينا يوم ماننت يسوع بقليلو خنرئي بحق يسوع نسود املاح مسيح خمزهونه كنردا نخئلينا امين كسالومي مالتي ماي ناويني زقير سب يلن اي بقى قيرو زفلطون ولا حدا يلبون غويتا گن تأمراتو بزي جميرو نبي يوحنس كلتا حدا 11 خينا كننبب كولنا نزف فصامي ابو نرخبوينا اتكال اي تأمرات ابو انجيل يوحنس مقراف 4 كاب 40 3 54 تصحيفو نرخبوي غويتا نتي امينو نابو زمص اغلغال نغوس ودو خحويلو مسلمنو غويتا بلعلتي نموت قريبو زنبره ودي ت اغلغالي نغوس قال بموصا نتي اب موت زنبره سب قالو ليخو كمزحوينا نري غويتا يسوع باكال ابتي ودت اغلغالي نغوس زلو سفرا كايكده ابت زنبرو سفرا خوينو نايفوس قال نبو مسحابو ابو اتحموم نتي كاب اف يسوع سمعو قال امينو خيدو كمت يسوع زبلو خا خوينو يسوع غويتاي ام مصحف قدسنا مزمور 107 قصر اسرا قالو ليخو احويوم كاب غودا غدوم كا اناغفوم تبايلو تصحفلو من اندحر إلنا اغزابير ابو طرايو امين دو قدسان ابز خا يسوع لك خمابو قالو ليخو كحوي كولينا ابز نري زلنا خبرن شمو يقول الثالثه تأمرات اب يوحنس 5 كاب حدك ساعه شعات انرخو تأمراتي غويتا يسوع كريستوس نتي ن38 عمت اب عراتو تدنيسو زنبره ننوح زمنات فوس زصبابي زنبره سبعي كتحوي تدليخا إلو دحر محتات تنس ارات كال الكا كيد إلو بمئزاز ناي 38 عمت قاصرو خمز فتحوينا نري حجون غويتا نزي سبزي كتنكفو كدحسسو يدليو غويتا ابزي سبعي زي ناي تزاز قال ياوطيو تنس ارات كال الكا كيد زبل قاليو اوطيو تمثال ساي اتسبعي كا نتي كاب اف يسوع سمعو قال تغباراوي غيرو تفويسو እግዚአብሔር ሽሙ ይባረክ መብዛሕቴና ዘገርም ተአምራት ስለዝኾነ ጠመተና አት ተአምራት ይዝኸውን ሐቀይደ ቅዱሳን ኩሉ ጊዜ ተአምር ክኸውን ኮሎ እትን እንሪኦ ተአምራት ወይ ድማ ተአብቅድሚ ዓይንትና ዝፍጸም ተአምራት ስለዘገርመና አብት ገባር ተአምራት ዘይኮነስ አብት ተአምራት ይጣጠመተና ዝኸውን ሐቀይደ ቅዱሳን እንተኾነ እቲ ተአምራት ብዛዕባት ገባር ተአምራት ዝዛረብ ስለዝኾነ በት ዝግበር ተአምራት ማንነት ናይቲ ገባር ተአምራት ክንርኢ አዝያ ገዳሲ መንፈስ ቅዱስ ንዓይ እዚ አብዝ ክፍል እዚ ዝምህረኒ ዘሎ መብዛሕቲ ጊዜ እንደህራ አስተቢልኩም እንደህር ሙት ተንሲኡ አብ ክንድነቲ ሙት ዘተንስኦ እግዚአብሔር ዘርኢ ንርኢ በቃ እቲ ዝራአናዮ ተአምራት ኩለንተናና ስለዝቆጻጸሩ ስለንድነቅ ስለንግረም ነትመገረም ዝኾነ አምላኽ ነትመደነቅ ዝኾነ አምላኽ ከምቲ ዝግባእ ክብራይ ንህቦን ንርስዖ ማለት
አይሁድ ነዚ ክሪኡ ከስተብህሉ ብዘይ መኻአሎምዩ ክርስቶስ ኣብ ማእኸሎም ናተመላለሰ ኾሎ ማንነት ክርስቶስ ክግለጸሎም ዘይከኣለ እቲ ራብዓይ ተኣምራት ዮሐንስ መዝጊቡልና ዘሎ ኢየሱስ ልዕሊ 5000 ሰባት በተን ክልተ ዓሳን 5 እንጌራን ከም ዝመገቦም ዝዛረቦ ክፍሊ እዚ ኣነ ዝዛረቦ ዘለኹ ቀሊል ነገር ኣይኮነን ዝነግረኩም ዘለኹ ቅዱሳን ነዚ ኣብ ዮሐንስ 6 ካብ 1 ክሳብ 5 ክንረኽቦ ንኽእል ኢና ጎይታ ኢየሱስ ነቶም ነዊሕ መንገዲ ምስ ዝተጓዓዙ ንንውሕ ዝበለ ሰዓታት ምስ ዝጸንሑ ልዕሊ 5000 ዝኾኑ ሰባት ክምግቦም ምስ ደለየ ኣብቲ ቦታ ዝረኸብዎ ክልተ ዓሳን 5 እንጌራ ጥራይ ከም ዝኾነ ኢየሱስ ድማ ነተን ክልተ ዓሳን 5 እንጌራን ኣመስጊኑ ባሪኹ ነቶም ክበልዑ ኮፍ ኢሎም ዝጽበዩ ዝነበረ ህዝቢ ክህቦሙን ንደቀ መዛሙርቱ ከም ዝሓቦም ኩሎም በሊዖም ጸጊቦም 12 መሶብ ቆራርስ ከም ዝኣከቡ እዩ ኣብዚ ክፍሊ ዝነግረና ኣብዚ እውን በቲ ተኣምራት ማንነት ኢየሱስ እዩ ተገሊጹ ሓቀይደ ቅዱሳን ንጎይታ ሲዒብካ ዝወድለካ ምንም ከም ዘይለና ካብዚ ክፍሊ ዝንመሃር እንተኾነ ደቂ ሰባት ግን ኣብ ክንዲ ነቲ ገባር ተኣምራት ንጥምት ወይ ድማ ጠመተና ኣብቲ ገባር ተኣምራት ንገብር እቲ ዝኸውን ተኣምራት ስለዝወስደና ከምቲ ዝግባእ ብዛዕባት ነቲ ገባር ተኣምራት ኣይንፈልጦን ኣለና ከምኡ ስለ ዝኾነ እዩ እዞም ሰባት ሲሒቶም ዘለው ቅዱሳን ኣብ ህይወትና ዝኾኑ ተኣምራት ኣብ ቅድመ እንትና ጎይታ ኣብ ካልኦት ዝገብሮ ተኣምራት ንዓይን ንዓኻትኩምን እቤት ጎይታ ክንርኢ እንድሕር ዘይገይሩና እቲ ተኣምራት ሾትኡ ኣይወቀዐን ዘሎ ማለት እዩ መጽሓፍ ቅዱስና ማቴዎስ 6 ካብ 31 ክሳብ 33 ከይድና ንንብብ ኮለና ከምዚ ይብል እምበኣርስ እንታይ ንበልዕ እንታይ ንሰቲ እንታይ ንኽደን ኢልኩም ኣይትጨነቁ ነዚ ኩሉ ኣሕዛብ ይደልይዎም እሞ ንስኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ ቅድም መንግስትን ኣምላኽን ጽድቁን ድለዩ እዚ ኩሉ ድማ ይውሰኸንኩም ይብለና ናብ ዮሐንስ 6:35 ከይድና እንድሕር አንቢብና እውን ተመሳሳሊ ሓሳብ ይዛረብ ኢየሱስ በሎም እንግራ ህይወት ኣነ ናባይ ዝመጽእ ኣይጠምን ባይ ዝኣምን ከዓ ከቶ ኣይጸምእን ኢሉ ዋላ ቋቶም ንኢየሱስ ዝስዕብዎ ዝነበሩ ነዚ እንደሓሰቡ ንጎይታ ኣይሰዓብዎ እምበር እቲ ሓቂ ግን ንሱ እዩ ንጎይታ ዝሰዓበ ሰብ ኣይጠምን ኣይጸምእን ኣሜን ዶ ካብ ሰናይ ዘበለውን ኣይክጎድሎን ክብርን ሸሙ ይኹን እቲ ሓሙሻይ ተኣምራት እንታይ እዩ ጎይታ ኢየሱስ ክርስቶስ ኣብ ልዕሊ ማይ እናኸደዝ በቃ ኣብ ልዕሊ ማያት እናሰጎመ ናብ ደቀ መዛሙርቱ ዝመጻሉ ክፍሊ እዩ እግዚአብሔር ይመስገን ኢየሱስ ምዃኑ ምስ ፈለጡ ናብ ጀልባኦም ከም ዝሰቐልዎ ብኡኡ ናብ ዝኸድዎ ስፍራ ብዘይገለ ጸገብ ከም ዝበጽሑ ዝዛረበሉ ክፍሊ እዩ ቅዱሳን አሜን ብዘይ ኢየሱስ እዞም ሰባት ጽቡቅ ጌርኩም ስምዑኒ ብዘይ ኢየሱስ እዞም ሰባት ካብቲ ብርቱዕ ሕቦብላ ዝተልዓለ ይናወጹ ነይሮም ሓቀይዶ ቅዱሳን ናብቲ ክኸድዎ ዝደልዩ ክሳዕ ምኻድ ዝስዕኑ ኮይኖም ነይሮም እዮም ንኢየሱስ ኣብታ ትናወጽ ዝነበረ ጀልባኦም ምሰእተዎ ግና ነቲ ነውፂ ደው ኢሉ ናብቲ ክኸድዎ ዝግባእ ድማ ብዘይ ገለ ጸገም በጺሖም ኢየሱስ ክርስቶስ ጎይታይ ሃሌሉያ ሃሌሉያ ኣለኹ ዶ ቅዱሳኔ ማይ ጉድነስ ኢየሱስ ጎይታይ ስለዚህ ቅዱሳን ጎይታ ኢየሱስ ክርስቶስ ኣብ ልዕልቲ ዘናውጽ እናሰጎመ ክመጽእ ኾሎ ደቀ መዛሙርቱ ማንነት ኢየሱስ ኣብኡ ክግለጸሎም ኣብኡ ክረኣዮም ማንነቱ ክርኢ ነይርዎም ሕጂ እውን እዚ ተኣምራት እዚ ብኡኡ ናብቲ ዝኸድዎ ምብጽሖም እትስ ሱፐር ናቹራል ዝኾነ ተኣምራት እግዚአብሔር ስሙ ይባረክ ተኣምራታት ንእግዚአብሔር ከሪኡና እንድሕር ዘይክኢሎም ተኣምራታት ነቲ ገባር ተኣምራት ወይ ድማ ናብቲ ገባር ተኣምራት ከጠምቱና እንድሕር ዘይክኢሎም እቶም ተኣምራታት በቃ ዕላማኦም ይወቅዑ የለውን እግዚአብሔር ንምርኢት ተኣምራት ኣይገብርን እግዚአብሔር ንሸው ኣይኮነን ንሰባት ኣብ ቅድሜና ካብ ሙታት ዘተንስኦም ሕማሞም ዝፍውሶም ቀንበሮም ዝሰብሮም ወይ በቃ ኣብ ሓመድ ከንገርግሩ ኾለው ኣጋንንቲ ክወፁ ኾለው ስቕሉ ንሸው ኣይኮነን ንምድሓኒ እግዚአብሔር ስሙ ይባረክ ዕላማ ኣለዎም ዕቤት እግዚአብሔር ክንርኢ ብኡ ጌርና ድማ ንእግዚአብሔር ክነመስግን ሻድሻይ ተኣምራት ዮሐንስ ካብ ዝመዝገበልና ድማ እቲ ሻድሻይ ተኣምራት ኣብ ምንታይና ንረኽቦ ኣብ ዮሐንስ 9 ካብ 1-4 ዲና ንረኽቦ 41 ኢየሱስ ነቲ ብእውር ተወልደ ሰብኣይ ብጥፍጣፉ ጸብሪ ሰሪሑ በቲ ጸብሪ ድማ የዕንቲ ትእውር ለኽዩ ናብቲ ቀላይ ሰሊሖም ከይድካ ተሓጸብ ኢሉ ኣዚዝዎ እቲ እውር ዝተባሃሎ ገይሩ እቲ ብእውሩ ናብ ሰሊሖም ክህጸብ ዝኸደ እናርኣየ ተመሊሱ ክብሪ ንጎይታ ይኹን ኣሜን ዶ ከምዚ ገይሩ ዝፈልጥ ሰብ ወላ ሓደ የልቦን
أنت أوراد زخفته مسيح تراي إجابر شو ميبارك إتشابه عين زعبين تأمرات دما أبي يوحنس أسر حدك سب أربعة نرخبو نعال أزار تاريخي نتي رابطة زجبر الرئيسة أبقدم بزوحات هزبي نتريسا كم هي أو تصويعو كم مقابرو زوج قالو خفلي إجابر شو ميبارك يوحنس مبار إذا خندز أكل تأمرات قوا أبقدمي أو من ناجبر خنسو إلو زبالو نزخن تقصد أنحنا وحدة تأمرات إنكل لا يزكاتة إجابر بمسكن آمين يسوس كابزخن تقصم زت أنحنا نلعلي بزح نمان نتوزقل تأمرات غيري يوحنسون بعلو أبي يوحنس إسراء كاب سلاسان حدن كم زيلو قالي تقولنا له يسوس دما أبز متحافظ زي تتحافظ كالي بزح تأمرات مالت بعال بيتروس بعال لوكاس بعال ماتيوس ماركوس تتحافظوا بقى زي تتحافظوا بزح تأمرات أبقى مدك أمزامرتو غيريو جنا خيلو يسوس نسو خريستوس ود أملاح مؤخانو مأنت ختأمنو آمينكمون بسمو هيوت مأنت ختراخبو أيو إزيز تتحافظ بمبال تتحافظنا يسوس نسو خريستوس ود أملاح مؤخانو أخول مرقاقت سيخم زخوني نقرنا له آمين دو قدسان إذا كنا نبوت أنا حنا تأمرات إذا معلتها ونبوت زلنا بقى زي تأمراتات قويتا يسوس كريستوس زغبرو تأمراتات سي قويتا يسوس كريستوس نسو أملاك كم زخونة ودهياو أملاك كم زخونة أخولي آمين أنا نسحاتكم نزل تتحف سمينا أنبيمنا إنا ناب أمنت مسينا زلنا إذا مس يسوس زنبرو جنا نتي يسوس زغبرو كلنا عين مسخاخريو انت خونا اتي قدم زمانات بنبي سياستنغره تنبيت ابتهم زي امنو فصم كله نري نزل تنبيت اب تنبيت إساياس معراف 53 قطر حدينا نرخبو نبي إساياس بزعبا يسوس اب زنبيلو ساعات زتزاربو قالي زي يوحنس اب معراف 10 تخلته اب قطر 38 تنصحيفلنا زلو انت ايدو نمسكرنا من امنو ايغرمكم نمسكرنا من امنو خبل كله بزعبا اينا مسكر يززارب زلو قلصم اغزابير كنمن تغا حدا خبل كله انت مالتي إساياس اب زنمسكرنا من امنو خبل كله بزعباتي كاب املاك زسمعو اواج وي زينا ايو ابز زارب زلو امين دو نبي إساياس نزي مسكرنا من امنو قلصم اغزابير كنمن تغاحدلو مسبله بقطتا بزعبات مسيح ايو مزراب قصيلو نزي مسكر زي امنون بار نزي مسكرنا يوحنا ناي إساياس زي امنو نتي اغزابير زرعايو نتي بحجي بقى دحر شو 100 عام زفت تنبيت زرعايو نوع من امنو يزبل زلو نزي مسكر زي امنو ايهودن بار نحناس كريستوس نزل عالم كم زنبر دعا كاب حق سمعنا نساغن كميلكا يخا ود سب لعل كبل يغبو تبل زلو خايلوم زبلو مالتي ود سب ببزح مكرا كم زحلف إساياس اقدمو امايت عمتات بمنفس قدوس تغليصولي حقيدو بزعبا تفصامي كي تفصمو كله كمز كنبلو زصناحنا تنبي نيرو انت خونا اتنساتهم ابا امرؤم زسالو كريستوس نت اب قدميهم نت ساتهم زسالو كريستوسن نزي اب قدميهم دويلو زلو حقኛ كريستوسن كرايو خلو كمساسللهم وي كمساسللهم سلازي كاله نيسوس كم حد نبي كم ممهر انت زي كونو كمسيح قبلوا اي كالون قدسان ازوم سبات قندي صبوق غيركم سمعني قدسان ازوم سبات قندي نيسوس كمسيح كقبلوا زي كالو له مخنيات سلامنتاي اندحر إلنا يسوس كموتي سلازبولومي ايغرمكم ازوم سبات بعلاتهم نيسوس اب قدر 34 كم زيلو مونيرو سلازي توم حزبي نحناس كريستوس نزل عالم كم زنبر دعا كاب حق سمعنا نسخاغنا كميل كيخا ود سب لعل كبل يغبو يتبل زلوها تود سب كان انتا وايو إلو مونيرو يسوس بزعبا موتو ترا يكون ززارب نيرو امين دو اللهم دو قدسان غويتا يسوس كريستوس كموتي ترا يكون زبل نيرو እግዚአብሔር ይመስገን غويتا يسوس كريستوس مويتو كم زي ترف بسالساي معالتي كم زتنسون يزارب نيرو እግዚአብሔር ስሙ ይባረክ ሚስጥር ሞቱን ትንሳኤውን زي فلطو مويتو زترف زمሰሎም ህዝብ ግን አንታይሎሞ ክርስቶስ ንዘል ዓለም ከም ዝነብር ደአ ካብ ሕግ ሰማዓና ከመይል
ኢልካ ወዲ ሰብ ልዕል ክብል ይግብኦዩ ትብል ዘለኻ እቲ ወዲ ሰብ ከንታዋዩ ኢሎም ከሓትዎ ከለው ንርኢ ኢየሱስ ጎይታይ ኣብዚ እዞም ህዝቢ ቅድሚ ዘመናት እግዚአብሔር ብነቢ ኢሳያስ ተዛረቦ ትንቢት እዩ ኣብ ህይወት እዞም ሰባት እዚ ዝፍጸም ዘሎ ትንቢት ኣብ ህይወቶም ይፍጸም ከም ዘሎ እንተዝፈልጡ ነይሮም ክንደይ ሰናይ ነይሩ ኣይኮነን ዲ ቅዱሳን ትንቢት ኣብ ልዕሊኦም ይፍጸም ከም ዘሎ ተዝፈልጡ ነይሮም ሰናይ ነይሩ እንተኾነ እዞም ሰባት ኣብ ልዕሊኦም ትንቢት ይፍጸም ከም ዘሎ ከይፈለጡ ብዘይ ምእማን ንእግዚአብሔር ኣቦ ክብድሉ ከለው ንርኢ ሎሙውን ኣብ ህይወት ብዙሓት እዚ እንዳኾነ እዩ ዘሎ እዚ ተሓቂ ብዛዕቦም ጥራይ ኮንና ንዛረብ ሎሚ መፈጽ ጽቡቕ እግዚአብሔር ዝተነበዮ ጽቡቕ ትንቢታት ኣብ ልዕሊና ዝፍጸም ሰባት ኣሎ እንደገና ድማ እቲ ኔጌቲቭ ዝኾነ ትንቢት ውን ዝፍጸም ኣብ ልዕሊኦም ዝፍጸም ድማ ሰባት ኣለው ደው ኢልና ንህይወትና ምፍታሽ ኣዝዩ ሰናይ ኣነ ከምዚ ዓይነት ትንቢት ፈጻሚኡ ክኸውን ኣይደሊነ ከምዚ ኣብ ልዕሊ ዞም ፈሪሳውያን ልዕሊኦም ዝተፈጸመ ትንቢት ኣብ ልዕሊ ክፍጸም ኣይደሊነ ኣብ መጽሓፍ ቅዱስና ብዙሕ ክፍጸሙ ዘለዎም ትንቢታት ኣለው ገሊኣቶም ከምዚ ሎሚ ንሪኦ ዘለና ሰናይ ዘይኮነ ኣብ ህይወትና ክኸውን ክፍጸምን ዘይንደልዮ ክኸውን ከሎ ገሊኡ ድማ ኣዝዩ ባህ ዘብል ኣብ ህይወትና ክፍጸም ክኸውን ንደልዮ ትንቢታት እዮም ከምዚ ኣብ ህይወት ዞም ሎሚ ንሪኦም ዘለና ዝፍጸም ዘሎ ትንቢት ኣብ ህይወትና ከይፍጸም እቲ ምርጫ ናትና ከም ዝኾነ መንፈስ ቅዱስ ዝመረና ዘሎ ምርጫ ናትካይ መፈጸሚ ሰናይ ትንቢት ክትከውን ትኽእል ኢኻ መፈጸሚ ኔጌቲቭ ትንቢት ክትከውን ትኽእል ኢኻ እቲ ምርጫ ናትካይ ምስ ሓሳብ እግዚአብሔር እንድሕር ወጊና ከም ፍቃድ እግዚአብሔር እንድሕር ኣብ ቅድሚ ተመላሊስና ሰናይ ዘበለ ክረኽበናይ በአንጻሩ ድማ እንድሕር ካብ ፍቃዱ ወጻኢ ንነብር ኮይና ከምዚ ሎሚ ንሪኦ ኣብ ህይወትና ይኸውን ማለት እዩ ይጣዓመና ኣይጣዓመና ምስ እግዚአብሔር ሙጋን የዋጻና እሞ ሎሚ ናብኡ ምምላስ ይኹነና አሜን ዶ ሎማ ኣነ ኸም ኢለ ይጣዓመኒ ኣይጣዓመኒ ይሳኻኣለይ ኣይሳኻኣለይ ምስ ጎይታ ምዃን ምስ ጎይታ ሙጋን ወገን እግዚአብሔር ምዃን ከም ዘዋጻኒ ተረዲእንሎ እግዚአብሔር ስሙ ይባረክ አሜን ዶ ሰብ ንብዙሕ ነገር ብብዙሕ ነገር እንዳኣመነ ንእግዚአብሔር ነቲ እሙን ዝኾነ ኣምላኽ ምእማን ክስእን ከሎ ንእግዚአብሔር ክጠራጠረ ከሎ ዘሕዝን ቅዱሳን እዚ ኣብ ህይወት ነፍሶ ከፍና ዝረአይ ነገር እዩ ሓቂ ደይኮነ ንብዙሕ ነገር ኮይና ንኣምን ንሕና ብብዙሕ ነገር ኢና ንኣምን ንእግዚአብሔር ውን እዚ ዘሕዝኖ ሓንሳብ ከምቲ ንሓደ ሰብ ንኣምኖ ክንድኡ እኳ ንእግዚአብሔር ኣይንኣምኖን ኢና እዚ ትርር ዝበለ ግን ሓቂ ዝነግረኩም ዘለኹ ንሓደ ሰብ ክንድቲ ንሓደ ሰብ ንኣምኖ ክንድኡ እኳ ንእግዚአብሔር ኣይንኣምኖን ኢና ይፈለጠና ንእግዚአብሔር ካብ ካሊ ነገር እንብድሎ ንላዕሊ ብዘይ ምእማን እንብድሎ በደሊ ዓቢሎም መንፈስ ቅዱስ ነዚ ንልበይ ይዛረቦ ነይሩ ካብ ካሊ ሓይጣት ሰሪሕና ካሊ ነገር ሰሪሕና ካሊ ነገር ጌርና እንብድሎ ንላዕሊ ብዘይ ምእማን እንብድሎ በደል ዓቢ እግዚአብሔር ክእመን ዝግብኦ ኣምላኽ አሜን ዶ እሙን ዝኾነ እግዚአብሔር ክእመን ዘለዎ እግዚአብሔር ይመስገን ንእግዚአብሔር ዘይምእማን ማለት ንናይ እግዚአብሔር ማንነት ኣብ ሕቶ ምልክት ምእታው ማለት ይቅዱሳን ነግረኩም ኣለሁ ንእግዚአብሔር ዘይምእማን ንናይ እግዚአብሔር ማንነት ኣብ ሕቶ ምልክት ምእታው ማለት ኣብ ዝኾነ እዋን ብዛዕባ ዝኾነ ነገር ይዕበ ይንኣስ ክንጠራጠሮ ከለና እምነትና ክጎድል ከሎ ንእግዚአብሔር ኣይትኽእልን ኢኻ ዝብል መልእኽቲና ነመሓላልፈሉ ዘለና ነዚ ቃል እዚ ንነብሰይ ውን እንኮላ ይዛረብ ዘሎ መጽሐፍ ቅዱስና ብግልጺ ኣብ ዕብራውያን 11:6 ከምዚ ይብል ብዘይ እምነት ግና ንኣምላኽ ከስምርዎ ኣይከኣልኒ ብዘይ መዝሙር ብዘይ ጸሎት ብዘይ ገለ ኣይበለን ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ኣስቢ ከም ዝህቦምን ከኣምን ይግብኦ እዩ እዚ እቲ ቀዳማይ ክራይቴርያ ናይ ክርስቲያን ክራይቴርያ እዚ ረቋሒ እቲ ቀንዲ ረቋሒ ንኣማኒ እዚ እግዚአብሔር ዘይተአመነ መን ክእመን ቅዱሳን እግዚአብሔር ዘይተአመነ መን ክእመን ንእግዚአብሔር ዘንቀሳቀሶ እምነትና ጥራዩ አሜን ዶ ንእግዚአብሔር ዘንቀሳቀሶ እምነትኪዩ እግዚአብሔር ናይ እምነት ሰባት ኣብ ዘኣተዎ ስፍራ ምስኦም ይኸውን ኣብ ዘኣተዎ ስፍራ ይኣቱ እግዚአብሔር ስሙ ይባረክ ክብሩ የሪኦም ስሙ ኸ በኣቶም ይጽዋዕ እግዚአብሔር ስሙ ይባረክ
ኣብ ዕብራውያን 11 ተጻሒፎምና ዘለው ሰባት ናይ እምነት ሰባት እዮም ኣሜን ዶ ብክንድዚ ዝኣክል በቃ ደመና ተኸቢብና ኾለና ዝብሎ ናይ እምነት ሰባት እዮም ናይ እምነት ሰባት ታሪኾም ተመዝጊቡ ብእምነት መስዋዕት ዘቀረቡ ብእምነት ኢየሱስ ክርስቶስ ጎይታይ እግዚአብሔር በአመንቲ ዝድነቕ ሁሉ ግዜ ዝነግረኩም እግዚአብሔር በቃ አመንቲ የደነቁ ዘይአመንቲ ድማ ይገርምዎ ቅዱሳን ሎሚ አነ ነግረኩም አለሁ ካብ ብኻሊ በደል እንብድሎ ንላዕሊ ንእግዚአብሔር ብዘይ ምእማንና እንብድሎ በደል ዓቢዩ ቅዱሳን መንፈስ ቅዱስ ደጋጊሙ ዘዛረበኒ ዝነበረ ቃል ነዚ አመንቲ መጸውዒና ግን ሓንሳብ አመንቲ ዲና አይኮናን የጠራጠሪ ንህይወትና እንፍትሻ ኾለና ኣብ ብዙሕ ቦታታት ካብ እምነት ጎዲልና ኢና ንረኽባ እግዚአብሔር ንነፍስ ወከፍና ክንአምን ይደግፈና አሜን ኣብዚ ኽነንብቦ ጸናሕና ቃል ኢሳያስ ቀሊል ዘረባ አይኮነን ተዛሪቡ ንምስክርና መን አመኖ ቅልጽም እግዚአብሔር ንመን ተጋህደ ዝብል ቃል ዘይተመለሶ ሕቶይ ቅልጽም እግዚአብሔር ዝተጋህደሉ ሰብ ጥራዩ ንእግዚአብሔር ከአምኖ ዝኽእል ኣለኹም ዶ ቅልጽም እግዚአብሔር ረድኤት እግዚአብሔር ዝጣዓመ ምሕረት እግዚአብሔር ዝጣዓመ ፍቅር እግዚአብሔር ዝጣዓመ ኃይል እግዚአብሔር ዝረአየ ኣኻሎ እግዚአብሔር ዝረአየ ሰብ ጥራዩ ንእግዚአብሔር ዘአምኖን ዝስዕቦን አምላኹን ዝገብሮ ስለምንታይ ኢልና ንእግዚአብሔር ከምቲ ዝግባ ዘይና አምኖን ድሕር ኢልና ገና ነቲ ነምልኾ አምላክ ከምቲ ዝግባ ገርና ስለዘይፈለጥናዮ ኮይ ሓቀዶ ይኮነን ቅዱሳኔ ምስኡ ግዜ እንዳሕለፍና ብዝመጻና ቁጽሪ ብዛዕብኡ ክንፈልጥ ይገብረና እቲ ብዛዕብኡ ዝፈለጥናዮ ፍልጠት ድማ ንዕኡ ክንፈልጦ ይገብረና ሽዑ ኣብ እግዚአብሔር አምላኽና ሙሉ እምነት ይልወና ማለት እግዚአብሔር ስሙ ብሩኽ ይኹን ኣብ ቁጥሪ 39:41 ድማ ከምዚ ይብል ድማ ኢሳያስ ከም በሐድሽ በእንቶም ከይሪኡ ብልቦምን ከይስተብዕሉ ከይምልሱን ኣነኻ ከይምሮምንሲ የእንቶም ኣወረ ልቦምን አትረረይሉ ይሞ ስለዚ ምእማን ሰአኑ ኢሳያስ ክብሩ ርእዩ ብዛዕብኡ ምስተዛረበ ዝበለ ነዚ ቃል እዚ ኣብ ትንቢት ኢሳይያስ 6:9-10 ንረኽቦ ኢና እንታይ ይብልሲ ንሱ ድማ ኪድ እሞ ነዚ ህዝቢ እዚ ምስማዕሲ ስምዑ ግን ኣይተስተውዕሉ ምርኣይሲ ረኣዩ ግን ኣይተለልዩ ኢልካ ተዛረቦም ምእንቲ በእንቶም ከይሪኡ በእዛኖም ከይሰምዑ ብልቦም ከይስተውዕሉ ከይምለሱሞ ከይሕውዮምሲ ንልብዚ ህዝቢ ድፈኖ ነእዛኖም ዓጽምሞ የዕንቶም ዓምተን ኢሉ ተዛረበኒ ይብል ስለምንታይ እግዚአብሔር ነዚ ናይ ፍርድ ቃል ኣብ ልዕሊ ህዝቢ አውፂ እንደሕሪልኩም ካብኡ ስለዝዓለዊ ካብ ፍቃዱ ስለዝወጹ አይን ደሌካን ኢሎም ጣዖትን ገለን ከምልኹ ስለዝጀመሩ ንእግዚአብሔር ካብ እግዚአብሔር ብዝረሓቅና መጠን ካብ እግዚአብሔር ንእግዚአብሔር አይን ደሌካን ብዝበልናዮ መጠን እዚ ዝኸውን እዞም ሰባት ክሰምዑ ነቲ ሰምዑ ድማ ከስተውዕሉ ክርዩ ነቲ ዝራእይዎ ድማ ከላልዩ በእዛኖም ክሰምዑ ብልቦም ድማ ከስተውዕሉ እንታይ ገብሩ ኣለዎም እንደሕሪልና ቅዱሳን ናብቲ ከይሰምዑ ከይሪኡ ከይስተውዕሉ ገይርዎም ዘሎ ናብቲ ክሕውዮም ዝከኣሉ እግዚአብሔር ክምለሱ ዘለዎም አሜን ደ ቅዱሳን አሜን ነዚ ክገብሩ ስለዘይከኣሉ ግና እዚ ትንቢት ኣብ ህይወቶም ክፍጸም ከሎ ንሪ ካብዚ ከምዚ ጎይታ ይድሕነና ናብቲ ክፍውሰና ዝኽእል ናብቲ ኸጥዕየና ዝኽእል ናብቲ ምስትውዓልና ክኸፍቶ ዝኽእል ክንመጽእ ዝግባአና እንደሕር ዘይነስተውዕል ኣለና ዘይንርኢ ኣለና ዘይንሰምዕ ኣለና ከም ፍቃዱ ዘይንምለስ ኣለና ናብኡ ኽሪና ክንምለስ ዘለና ናብቲ ክረዳአና ዝኽእል እግዚአብሔርና ክንመጽእ ዘለና እግዚአብሔር ስሙ ይባረክ እቲ ዘይመመንዮም ሚስጥር እንታይ እዩ እንደሕር ኢልና ቅዱሳን እዞም ሰባት ዕውራት ልቦም ተሪር ስለዝኾነ ከምኡ እንተዘይኸውን ነይሩ እቲ በዕንቶም ዝርእይዎ በእዛኖም ዝሰምዕዎ ነገር ናብ እምነት መምጾም ነይሩ እንተኾነ ትንቢት ኣብኦም ይፍጸም ከም ዘሎ ካይፈለጡ መፈጸሚ ትንቢት ኮይኖም ካብ 42-50 ድማ ከም ዝብለና ምስናይ እዚ ግና ብዙሓት ካብ መኳንንቲ ብኡ ኣመኑ ግናኸ ካብ ናይ ኣምላክ ክብርስ ናይ ክሰብ ክብሪ ኣብ ሊጾም ስለዝፈተው ካብ ቤት ጸሎቶም ምእንቲ ከይሰግዎም ብሰር ፈሪሳውያን ኣይገሃዱን ኢየሱስ ግና ጨደረ በለውን በአይ ዘአምን በትዝለአኸኒ እምበር በአይ ኣይኮነን ዘአምን ንአይ ዝርኢ ነቲ ዝለአኸኒውን ይርኢ እቲ በአይ ዘአምን ዘበለ ኣብ ጸልማት ምእንቲ ከይነብር ኣነ ብርሃን ኮይነ ናብ ዓለም መጽእ ኣለኹ ኣነ ንዓለም ከድሕን እምበር ንዓለም ክፈርድ ኣይመጻኹን ንቃለይ ሰሚዑ ዘይህልዎ እንተሎ ኣነ ኣይኮንኩን ዝፈርዶ ኣነ እቲ ዝለአኸኒ ኣቦ እንታይ ከም ዝብል ዝዛረበን ትእዛዝ ሂቡን እምበር ካብ ርእሰይ ኣይዛረበን እሞ እታ ትእዛዙ ናይ ዘላለም ህይወት ምዃና እፈልጥ ኣለኹ
ዘለኹ እምበኣርሲ እቲ ኣነ ዝዛረቦ ከምቲ ኣቦ ዝነገረኒ ከምኡ ይዛረብ ዘለኹ ነቲ ዝንዕቐንን ንዘረባይ ዘይቅበሎን ከዓ ዝፈርዶ ኣሎ እዚ ኣነ ዝዛረቦ ዘለኹ ቃል ነሱ በታዳሕሪት መዓልቲ ክፈርዶ እዩ ዋላኳ ብዙሓት ካብ መኳንንቲ ብኢየሱስ እንተኣመኑ ከምዚ ነንብቦ ዘለና ቃል ዝነግረና ዘሎ ካብ ናይ ኣምላክ ክብርስ ናይ ሰብ ክብሪ ኣብሊጾም ስለ ዝፈተው እንታይ ይብለና ካብ ቤት ጸሎቶም ምእንቲ ከይሰግዎ ንፈሪሳውያን ስለ ዝፈርሑ ርእሶም ከም ዘይገሓዱ ይነግረና ማለት እዩ ከምዛ ዓይነት ህይወት ንጎይታ ዝተወፈየ ህይወት ከህልወና ካብ ዝገብሩ ሓደ እዚ ቅዱሳን ንጎይታ ካይንውፈይ ከምቲ ጎይታ ዝደለየና ኮይና ካይንነብር ዕንቅፋት ካብ ዝኾነና ነገር ሓደ እዚ ሰባት መታን በቃ ሰባት ካይፈልጡና ናይ ጎይታ ምዃንና ካይንፍለጥ ተሓቢኢና ንኻልኦት መሲልና ክንነብር ክንፍትን ኮለና ንጎይታ ዝተወፈየ ህይወት ኣይህልወናኒ እዞም ሰባት ብኢየሱስ ምእማኖም ጽቡቕ እኳ እንተኾነ ብናይ ሰብ ነገር ብምድራዊ ነገር ክትሓዙ ግን ሰናይ ኣይኮነን ሓቀይዶ ኣብ መወዳእታ ዘይበሃል ዋጋ ከም ዘኽፍሎም ፍሉጥ እዩ ሰዓብ ክርስቶስ ምዃን ዋጋ ከም ዘኽፍል ኩሉ ክፈልጥ ይግባእ እዩ ኣሜን ኩላሕና ሰዓብቲ ክርስቶስ ክንከውን ኮለና ዋጋ ከኽፍለና ከም ዝኽእል ፈሊጥና ክኸውን ኣለዎ ኢየሱስ ስቕል ይኮነን ኣብዚ ጨዲሩ እቲ ሓቂ ንሱ ስለ ዝኾነ ኢየሱስ ኩሉ ክፈልጦ ዘለዎ ሓቂ ኣብዚ ዝነግሮም ዘሎ ቅዱሳን መኳንንቲ ማለት ዓበይቲ ሰባት ሰበስልጣናት ወይ ናይ ግዚኡ ሰባት ማለት እዩ ሓቀይዶ ቅዱሳን እዞም መኳንንቲ ንብዙሓት ደገ እዮም ሓቀይዶ እዞም መኳንንቲሲ ንብዙሓት ደገ እዮም ምክንያቱም ኣብ ስልጣን ዘለው ሰባት ኩሉ ዝጥምቶም ኣብ ትሕቲኦም ድማ ብዙሓት ዘመሓድርዎ ሰባት ስለ ዘለው ማለት እዩ እዞም ብኢየሱስ ዝኣመኑ መኳንንቲ ንርእሶም እንተ ዘግህዱ ነይሮም ንብዙሓት ናይ መድሓን መንገዲ ምኾኑ ነይሮም ሓቀይዶ ብዙሓት ኣሰሮም ምስኣቡ ነይሮም እንተኾነ ከምቲ ዮሐንስ ዝበሎ ካብ ናይ ኣምላክ ክብርስ ናይ ሰብ ክብሪ ኣብ ሊጾም ስለ ዝፈተው ካብ ቤት ጸሎቶም ምእንቲ ካይሰግዎም ማለት እቲ ክብሪ ካይጎሎም ነቲ ምድሓን ንበይኖም ሒዞሞ ኮፍ ክብሉ ከለው ንርኢ Yes. أمزمور إسرائيل 4 ካብ 7-9 ክዛረብ ከሎ ከምዚ ይብል ኣቱም ደጌታት ርእስኻትኩም አልዕሉ ወናይ ዘለዓለም ደጌታት ልዕል በሉ እቲ ንጉስ ክብሩን ከኣቱ እዩ እዚ ንጉስ ክብሪ መን እዩ እቲ ብርቱዕን ሓያልን እግዚአብሔር ኣብ ውግእ ብርቱዕ እግዚአብሔር እዩ ኣቱም ደጌታት ርእስኻትኩም አልዕሉ ወናይ ዘለዓለም ደጌታት ልዕል በሉ እቲ ንጉስ ክብሩን ከኣቱ እዩ ይብል በመሓርኛ ነዚ ደጌታት ዝብሎ እንታይ ዝብሎ እናንተ መኳንንቶች በሮችን ክፈቱ የክብር ንጉስ ይግባ ይህ የክብር ንጉስ ማን ነው ብርቱና ኃያል በሰልፍም ኃያል እግዚአብሔር ነው ይብል አሜን አቱም መኳንንቲ ዝብሎ አብናይ አምሃርኛ እዞም መኳንንቲ ርእሶም በዘይ መግሃዶም እቲ ንጉስ ክብሪ እቲ ብርቱዕን ኃያልን ዝኾነ እግዚአብሔር ካብኦም ሓሊፉ ናብ ካልኦት ማለት ናብቶም ዘመሓድርዎም ናብቶም ኣብ ትሕቲኦም ዘለው ከይኣቱ ኣብ ካልኦት ናይ ምሕድሓን ማዕጾ ያዓጹ ከምዘሎ ተረዲእዎም ዲ ከይተረድኦም ኣብ ካልኦት ማዕጾ ከዓጹ ከለው ንርኢ ቅዱሳን እዞም መኳንንቲ ብጎይታ ኣሚኖም ክነሶም ርእሶም ሓቢኦም ክነብሩ ዝመረጹሉ አንድ ምክንያት ከም ተቀዲሞ ዝበልኮ ካብ ናይ ኣምላክ ክብሪ ንናይ ሰብ ክብሪ ኣብ ሊጾም ስለ ዝፈትዎ እዞም ሰባት ነቲ ካብ ሰብ ዝረኽቦ ክብሪ ከሓድግዎ ፍቃደኛታት እንተዝኾኑ ከም ታብ ላዕሊ ዝበልኮ ንብዙሓት ናይ ምድሓን ምክንያት ምኾኑ ብዙሓት ድማ ኣስኣሰሮም ምስዓቡ ነይሮም እንተኾነ ካብቲ ናይ ኣምላክ ክብሪ ማለት ካብ ኣምላክ ክረኽቦ ዝኽእሉ ናይ ዘለዓለም ክብሪ ጊዛዊ ተለዋዋጢ ምድራዊ ዝኾነ ክብሪ ስለ ዝሓረዩ ነቲ ምድሓን ንርእሶም ክሕዝዎ ከለው ኢና ንርኢ ሎሙን ብዙሓት ኢና ሰዓብቲ ክርስቶስ ካብ ምዃንና ሰዓብቲ ክርስቶስ ምዃንና ካብ ስድራና ዲዩ ካብ የእሩክትና ነሓብ ሓቀይዶ ቅዱሳን ብዙሓት ኣለው ማንነቶም ክሳብ ሕጂ ዘይገለጹ ክሳብ ሕጂ ማን በቃ ስድሮኦም ኣመንቲ ምዃኖም ዘይፈልጡሎ ከየቀይሞም ዲዩ ከይኩሩ ዲዮም ምስ ስድሮኦም ከይቆራረጹ ዲዮም ዝጠቐምዎም ይመስሎም ኸውን ግን ይሓስብዎም እዮም ዘለው ሎም ጎይታ በዚ ቃል ገይሩ እንታይ ዝምህረና ዘሎ እንድሕርኢና ሓደ በሐቂ እንድሕሪ ብክርስቶስ አሚንና አሎና ንኽብርና ወይ ንናይ ሰብ ክብሪ ኢና ዘይኮነስ ንኽብር እግዚአብሔር ክንነብር ከም ዘሎና እዩ እዚ ክፍል እዚ ዝምህረና ዘሎ በኻልኣይ ደረጃ ድማ ንሕና ናይ ጎይታ ምዃንና ኩሉ
ክፈልጥ ከም ዘለዎ ማለት ንርእስና ክነግህድ ከም ዘሎና እትናትና ምግሓድ ንብዙሓት ንናይ ምድሓን መንገዲ ኸውን ከም ዝኽእል ርእስና ዘይምግሓድና ድማ ንኻልኦት ከይድሕኑ ወይ ድማ ናብ ጎይታ ካይመጹ ማዕጾብ ልዕሊኦም ንዓጾሎም ከም ዘሎና እዩ እዚ ክፍሊ ዝምህረና ዘሎ ስምዑ አንቶይ ኤፍራታ ክትዛረቦ ጸናሐት ሰሚዕኹም ዲኹም አመንቲ ነይሮም ግን ሓደ መስኪሩ ላይ ዝፈልጥ የለን ኢላ ጎይታ ግን በዓሉ መስኪሩላ ጎይታ ግን በዓሉ መጽይዋ ስለዚህ ሎሚ ናይ ጎይታ ምዃንና ኩሉ ይፍለጥ አሜን ካብ ምድራዊ ክብሪ ዝና ሽም ነቲ ካብ አምላኽ ዝርከብ ናይ ዘለዓለም ክብሪ ሓሪና ነቲ ብጎይታ ዝረኸብናዮ ህይወት ኩሉ መታን ክረኽቦ ከምቲ ጎይታ ዝደለየና ኮይና ኣብ ቅድሚ ጎይታን ሰብን ብጽድቂ ብቅድስና ብፍርሃት እግዚአብሔር ንመላለስ ኢየሱስ ክርስቶስ ጎይታ እዩ ኣብዚ ኢየሱስ ንመወዳእታ ጊዜ ነቲ ሓቂ ብግልጽ ነቲ ህዝቢ ዝዛረበሉ ክፍሊ እዩ ነዞም ኣብዚ ሰዓት ድምፂ ጎይታ ሰምዑ ዘበለ ኩሉ ናይ መወዳእታ መጸዋዕታ እዩ ዝመጸዋዕታ እዚ ስለ ዝኾነ ከኣይ ጎይታ ኢየሱስ ኣብዚ ብግልጽ ከይሓብ ብዛዕባ ማንነቱ ስለምንታይ ናብዚ ምድሪ ከም ዝመጸ ተዛሪብዎ ኢየሱስ እንታይ ኢሉ በኣይ ዝኣምን ኢልዎም በቲ ዝለኣኸኒ እምበር በኣይ ኣይኮነን ዝኣምን ንኣይ ዝርኢ ነቲ ዝለኣኸንን ይርኢ ኢሉ ኣብዚ ጎይታ ኢየሱስ ምስ ኣቦ ዘለዎ ሕብረት እዩ ጸቂጡ ክዛረብ ከሎ ንሪኦ ዘለና ብኢየሱስ ምእማን ማለት በቲ ዝለኣኹ ምእማን ማለት እዩ ንኢየሱስ ዝረኣየ ከምቲ ኢየሱስ ባዕሉ ዝበሎ ንኣቦ ምርኣይ ማለት እዩ ኢየሱስ ኣብዚ እንታይ ዝብሎም ዘሎ እንድሕር ኢልና ንኣይ ክትቅበሉ ንኸለኹም ነቦ ኢኹም ትቕበልዎ ንኣይ ክትነጽጉ ንኸለኹም ድማ ነቲ ዝለኣኸኒ ኣቦ ኢኹም ትነጽግዎ ዘለኹም እዩ ዝብሎም ዘሎ ኣብ ቁፅሪ 46 ጎይታ እንታይ ኢሉ እቲ በኣይ ዝኣምን ዘበለ ኣብ ጸልማት ምእንቲ ከይነብር ኣነ ብርሃን ኮይኑ ናብ ዓለም መጽእ ኣለኹ ሕጂ ሰባት ኣብ ጸልማት ስለምንታይ ይነብሩ እንድሕር ኢልና ምርጫኦም ስለ ዝኾነ እቲ ብርሃን መጽእ ኣለኮ ጎይታ ኢየሱስ እንታይ ኢሉ ኣነ ብርሃን ኮይኑ ናብ ዓለም መጽእ ኣለኹ ኢሉ ካብ ጸልማት ክወጽእ ዝደሊ ካብ ማዕሰርቲ ክወጽእ ዝደሊ ሰብ ካብ ሕማም ክፍወስ ዝደሊ ሰብ ናብ ጎይታ ክመጽእ ኣለዎ ናብቲ ኣቦ ብርሃናት ክመጽእ ኣለዎ ኣብዚ ጎይታ ብኡ ምእማን ክሳዕ ክንደይ ኣገዳሲ ከም ዝኾነ እዩ ኣብዚ ኣስሚሩ ዝዛረበና ዘሎ ክብሪ ንጎይታ ይኹን ኣብ ዮሐንስ 3:17-21 ክነንብብ ኮለና እንታይ ይብል ኣምላኽ ንወዱ ንዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኹን ብኡ ንዝኣምን ኣይፍረዶን ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ ይብለና እቲ ፍርዲ እዚዩ ብርሃን ናብ ዓለም መጸ ሰብ ግና ግብሮም ክፉእ እሞ ካብ ብርሃን ሲጸልማት ፈተው ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽን እቲ ሓቂ ዝገብር ግና በአምላኽ ተገብረ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ይብል ኣብ ዮሐንስ 8:12 እንታይ ይብለና ሽዑ ኢየሱስ ኣነ ብርሃን ዓለሜ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን ኢሉ ከም ብሓድሽ ተዛረቦም ይብለና ኣብ ዮሐንስ 9:5 ከይና ክንብብ ኮለና እውን ኣነ ኣብ ዓለም ከለኹ ብርሃን ዓለሜ ኢሉ መለሰሎም ይብለና ኢየሱስ ስኡል ይኮነን በኣይ ዝኣምን ዘበለ ኣብ ጸልማት ምእንቲ ከይነብር ኣነ ብርሃን ኮይኑ ናብ ዓለም መጽእ ኣለኹ ኢሉ ብኡ ምእማን ማለት በቲ ንሱ እየ ኢሉ ዝበሎ ነገር ኩሉ ምእማን ነቲ ዝለኣኹ ምርኣይን ምእማንን ማለት ኢየሱስ ጎይታ ኢየሱስ ኣብ ቁጥሪ 40-50 ድማ እንታይ ኢሉ ኣነ ንዓለም ከድሕና ደኣምበር ንዓለም ክፈርድ ኣይመጻኹን እሞ ንቓለይ ሰሚዑ ዘይሕልዎ እንተሎ ኣነ ይኮንኩን ዝፈርዶ ኣነ ስቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝን ሂቡን እምበር ካብ ርእሰይ ኣይዛረብን እሞ እታ ትእዛዝ ናይ ዘላለም ህይወት ምዃና ፈልጥ ኣለኹ እምበኣር እቲ ኣነ ዝዛረቦ ከምቲ ኣቦ ዝነገረኒ ከምኡ ይዛረብ ዘለኹ ነቲ ዝነዓን ዝዛረበንን ዘይቅበሎን ከዓ ዝፈርዶ ኣሎ እዚ ኣነ ዝዛረቦ ዘለኹ ቃል ንሱ በታ ዳሕረይቲ መዓልቲ ክፈርዶ ኢሉ ኣብዚ ጎይታ እንታይ ዝብል ዘሎ ንቃሉ ምንጻግ ወይ ዘይምቕባል ማለት ንእግዚአብሔር ዘይምቕባል ማለት ከም ዝኾነ እዩ ኣብዚ ብግልጽ ዝነግረና ዘሎ ንቃሉ ክንቅበል ኮለና እቲ ቃል ብርሃንን ህይወትን ይኾነና አሜን ንቃሉ ክንቅበል ኮለና እቲ ቃል እንታይ ይኾነና ብርሃንን ህይወትን ይኾነና እንድሕር ግና ነቲ ቃል ዘይተቐበልናዮ ግና እቲ ቃል ፍርድን ጸልማትን ጥራይ ዘከምጻልና
ንብርሃን ዘይምቕባል ቅዱሳን ንጸልማት ምሕራይ ማለት እዩ ነቲ ናይ ምድሓን መንገዲ ምንጻግ ድማ ንፍርዲ ምሕራይ ማለት ከም ዝኾነ እዩ ቃል ዝነግረና ዘሎ ሎሚ ንቃል ክርስቶስ ንቀበሎ ዘይንቀበሎ ወይ ዘይተቀበልና ሰባት እንድሕር ኣሎና ካብ ፍርዲ መካን ክነምልጥ ዝሰማዕናዮ ቃል በታ ዳሕሪት መዓልቲ ከይፈርደና ንቃሉ ንእመኖ ጎይታ ንነፍስ ወከፍና ይደግፈና ጎይታ ኢየሱስ ክርስቶስ ብነገር ኩሉ ይባርኩም ጸጉኡ የብዛሓልኩም ኣዳውኩም አልዕልሞ ጸሊና ክንውድይና